سلام كبرات تختاتلتي مدفرة عادي كمي تغنيو أتوتن أتتاونة المعار بستعد أتصفن مسسان نفس وكف حارستاي بوحدو حدا قبله وقفن حدا زمنا وقفن نخهلوه مينستر حرشة حدا خبتعاتي وزعيلو زلو مدباتيو نلو من بار كمي جيرنا بزوا حدا وطايتاتن بزقلنا من قدن قبله وقفن الدالو هنرينا نمر تحستو حبيرنا نكتاتل أنا هب أمسجاي عمبابات أزيم فلوتات معارن كالوت نايكوف مرتن زفريو بلحت عليت بررت حساقيم أنا هب جانا سبات تقمام كي تردو من كم نتفت من شوطات كي تتقمم لمن أبجاكاتات كابزرو كبوت سجاتات سجا متسمتسه إن تتقمو كسالنت ولداتهم نموحس معارن نافريو أبنقعات نجارات تركاتات قوانقواني عبيت أقرابن بعتتاتن بتتفطروا من قدام يرابحوا كم زنبرو تاريخ يحبر مسمع بالن عبيت حزب عالمن ጫካታት ክድፈሩ ጀመሩ ደቅ ሰብውን ህላውነትን ጥቕምን ኣናህብ ክደሰሶን ክርድኦምን ጀመረሞ ነቢ ሓደ ጥዑም ዝኾነ መዓር ዝበሃል መግቢ ዘፍሪ ሓሰኻ ምዃኑ ተፈልጠም ኣብቲ መጀመርታ ሰባት ቀጻልነት ናይ ኣናህብ ኣብ ግምት ከየተው ኣብ ሰፈሮም ወይ መንበሪኦም መጽዮም ቅጫን መዓርን ጥራይ ይዞምቱ ነይሮም ምስ ግዜ ወዲ ሰብ መዓር ንህብ ጥራይ ኣብ ክንዲ ምምዝማዝ ቀጻልነት ዘለዎ ምህርትን ምሕፋስ ናይ ዋንነት ስምዒት ብምዕባዩን ነዞም በላሕቲ ሓሰኹ ዘቤታውያን ገይሩ ከባዝሖምን ከፋርዮምን ጀመረም ኣብ መንጎ ንህብን ሰብን ዘሎ ዝምድና እናዓመቐ ብዝኸደሉ መጠን ሰባት ብዛዕባ ንህቢ ኣዕሚቖም ክፈልጡን ብዝተፈላለየ መንገዲ ከራብሕዎምን ጥቕምታት ናይቶም ካልኦት ፍርያት ቆፎ ማለት ሰምዒ ማለት ዋክስ مرقنيا بروبوليس ولا لانقورا رويال جيلي صقه بولون كمون كم نقداويان صقيتي مالت كوميرشال بوليناتورس مخانوم كردومن لزياده مرمر كمرحومن كعلم اذا سلازخونه دما ود سب ناي وانت حساب بمعبال انا حب زنبرلو غانغواتات اب تقا زنبرلو بيت وي سفرا بممصا قطتا تتقام مرت معرب مخانن قصالنت انا حب موحسن جمرم ኣብ ተስተቐመጡ ቦታ አንቆራ ክፈጥሩን ኣብ ጥቑ ዘሎ ቦታ ከምኦም ዝኣመሰለ ካልዕ ስለ እናፈጠሩ መሊሶም ክባዝሑ ብምጅማሮም ወዲ ሰብ ነዚ ተዓዚቡ ዝሕዘሎ መንገዲ ንምፍጣር ክባልሕ ጀመረም ከም ውጽኢት እውን ቆፎ ዝበሃል ሓድሽ ምህዞ ኣታታተወም ኣብ ተጠቃምነት ውዒለን ዘሎ ሰለስተ እቲ ቀዳማይ መበገሲ ንምርባሕ ንህቢ ኮይኑ ዘሎ ያታዊ ቆፎ ኣብ ዓድታትና ብተለምዶ ካብ ነዊሕ ግዜ ጀሚሩ ኣና ህብ ዝራባሓሉ እናተራባሓሉ ዝመፀ ዓይነት ቆፎ እዩ እዚ ያታዊ ቆፎ እዚ ብጭቃ ብዒባ ብሓሰር ብቐሊል ነገር ኣዴታት ኣቦታት ብቐሊል ነገር ሰሪሖም ውሽጢ ገዝኦም ወይ ከዓ ኣብቲ ቀጽሪ ናይ ካንሸሎኦም ኣና ህብ ብምእታው ተጠቀምቲ ናይቲ ዕስለ ዝኾነሉ عينت قفوي تخلأي كاب زتأتاتو أستات 207 عمت زجبرة زمانه قفو بتلمدو زمانه قفو نبلو بجبرجن بزح سجمات زلوا عينت قفوي إذا قفوزي تنتقلت علي قارنا ويكا أو وش تتقفو أنا هب عين جوجون خسرحو نحنا نود سب زقرب لهم عينت طوالو ويكا فريمات نبلوم قالو تاسال سيتي قبلاو قفو نبلايا قبلاو قفو زياون كابت تاعتاتو نوح زغبرتيا قنت بفلايا بهجرنا قمت زدله اي تاعتاتو تنصنيحه مالتي زي لك قمت ناي زمناو قفو نبلو زلنا بتلمدو زمناو نبلو استمح يشقفو نبلو ناي محضره عدلات التهب وتوتاونت كاتينا ياتاوي زايده اتوت زركبا بقليلو تسرح ابستفلالي ناي عالم كورنعات كا نمربح نهبي زلوا مچونت فتون فتنتي عينت قفيات أرباح نهبي نعوز حاشا زبولا مريصو زتقام كوان تقونا
بتزامد جنا اتي زحش زبال عينت قفا اتي بقليلو كتسرحو برتع واقع تغزو نمسرح يزخون ترى نجار الدماء أبتغاق ترقبوا تخلن عينت قفايم نلوم بار مدبنا أبلجاتاتن السرارحان قبلاو قفو نهبي كتوكريم قبلاو قفو نهبي مسكالوت قفتات نهبي كوادادر كله انتاي بلجاتات يزلو እዚ ተቐዳመይቲ ብኣዝዩ ንኡስ ወፃኢታት ኣብ ከባቢና ዘሎ ፀጋታት እትስርሐ እዚአን ረቋሒታት እዚአን እንታይ የውሕሳልና ኣብ ፈቐዱ ዘሎ ንህቢ ከርብሕ ዝደሊ ሰብ ካብ ርሑቕ ከይተፀበየ ኣብ ከባቢኡ ብዘሎ ጥረ ነገራት ሰሪሑ ቆፎ ሰሪሑ ኣናሃብ ኣርቢሑ ንኽጥቀም ዕድል የውህበካ ማለት እዩ እቲ ካልኣይ ትህበና ብልጫታት ናይ ምሕደራ ዕድል እያ ኢንፋክት ምስ ተመሓየሸት ቆፎ እውን ተመሳሳሊ ናይ ምሕደራ ዕድል ይህብ ይኹን እምበር እቲ ተረካብነት ናይ ክልቲአን ናይ ጋብላውን ናይ ዝተመሓየሸ ቆፎን ህም ዘይዛመድ ምስ ምዃኑ ኣክንዲ ናብ ያታው ቆፎ ሰሪሖም ኣናሃብ ከርብሑ ከተረብሕ ምፍታን ጋብላው ቆፎ ሰሪሕካ ልዑል ናይ ምሕደራ ዕድል ብዘውህበካ ዓይነት ቆፎ ኣናሃብ ከተረብሕ ዕድል ትህበካ እቲ ሳልሳይ ዝተመሓየሸ እቶት እያ ትህብ ብተዛማዲ ካብ ሓደ ከባቢ ኣሎ ዝበሃል ፀጋታት እቶም ኣናሃብ ብዝምጥኖም ዓይነት ቆፎ ኮይና እንድሕር ተሰሪሓ እቲ ፀጋታት ብምሉኡ ኣብ ረብሓቲ ኣርባሒ ንኽውዕል ውህበካ እያ ምናልባት ከም ሽማ መሰጋገሪት ቆፎ እያ ትበሃል መሰጋገሪት ቆፎ ማለት ካብ ሓደ ንኽመሓደር ዕድል ዘይሂብ ያታዊ ቆፎ ካብኡ ወፂኻስ ናብዛ ቆፎ እዚኣ ተኣቱ እዛ ቆፎ እዚኣ ፅቡቅ ጌርካ ምስ መላኽካያን እቶታት ምስ ኣብዛሕካን ከዓ እንተ ፀጋታት ኣለካ እንተኮይኑ ናብቲ ዝተመሓየሸ ቆፎ ንኽትዓቢ ዕድል ስለ ዝህበካ መሰጋገሪት ቆፎ ኢልና ከም ራብዓይ ብልጫ እዛ ቆፎ እዚኣ ትህበና ቀፃልነት ተውሒሰልና እያ ቀፃልነታ ዘተኣማምን ይኸውን ጋብላው ቆፎ ነቢ እዚ ብልጫታት ካብ ሃለዎ ዓቐንን ኣገባብ ኣሰራርሑ እንከ ከመይ ይመስል ስእላዊ ኣሰራርሓ ጋብላው ቆፎ ነቢ ብኸምዚ ስዕብ ተዳሊሎ ሓቢርና ንከታተል እዚ ስእሊ እዚ ትሪእዎ ኣለኹም ጋብላው ቆፎ እዩ እዚ ቁመቱ 80 ሴንቲሜትር እዚ ጎድኑ ከዓ 44 ሴንቲሜትር እዩ እዚ ማለት ግን ከም ዝኽብለኩም ፀናሕኩ እንታይ ሃብቲ ናይ ከባቢና ፅቡቕ እንተኮይኑ ክንውስኸ ከባቢና ድኺ ዝበለ እንተኮይኑ ከዓ ከነፅብባ 80 እኹል እዩ ንኣብነት እዚኣ 25 እያ ሕትሕዝ እንተፈቒድኩመን ማለት እዩ በቲ ግቡእ ብሰራሕናዮ እውን ከምኡ እያ ትመፅእ እቲ ካልእ ግን ኣይለዋወጥን እዩ ንኣብነት እዚኣ 25 ሴንቲሜትር ብራኸ ኣይቅየርን እዩ ስለምንታይ ሓደ ቅጫ ምሒር ጠልጠል ክብል የብሉን መዓር ብዝመልአ ቁፅሪ ከተልዕሎ ከለካ እንታይ ይኸውን እዩ ክገማማዓካ እዩ ኣናሃብካ ክትቀትል ኢኻ ስለዚ ኣብ 25 ሴንቲሜትር ኢኻ ጠልጠል ተብላ ተቁመት እዚ ኣናሃብ ዝዓልብሉ ከባቢ እዩ ኣብ ታሕቲ ከዓ 26 እዚኣ ሕጂ ጋብላዊ እያ ሓቀይ ሪኹም ኣለኹም ታሰራርሓ ዋላ ከምዚ ግን ክንሰርሖ ንኽእል ኢና ፀገም ኣይኮነን ጥራሕ እንታይ እታ ሕጊ እዚ ከምቲ ከባቢና ዘሎ ፀጋ ንገምቶ ተደሊና ክሳዕ ሜትሮ 9 ሜትሮ ን20 ተደሊና ናብ 60 ናብ 50 ገፅና ክነምፅኣ ተድርተና እዚኣ እያ ማለት እዩ እዚአን ከዓ ስፔሲፊኬሽን ኣለዎን እዚኣ ትሪእዋ ኣለኹም 48 ሴንቲሜትር እያ 44 እያ እዚኣ 48 ዝኾነትሉ ቁርብ ውፅእ ንኽብል እዩ ንደገ ከምዚ ሓፍ ክተብሎ ከለኻስ ውፅእ ንኽብል እዚኣ ከዓ 3.2 ሴንቲሜትር 3.2 ሴንቲሜትር ንምንታይ ግምት ዘእተወ እዩ ርጉዲ ናይ ቅጫ መዓር ኣሎ ቅጫ መዓር ርጉድ እንዲ ገለ ሴንቲሜትር ክሕዚ ኣናሃብ ከዓ መንጎ ቅጫታት ከዓ ዝንቀሳቐስሉ ቦታ ኣሎ ንዕኡ ኣገምጋም ዘእተወ እዩ 3.2 ሴንቲሜትር ዘሎ እዚኣ ከዓ ቶባር ትበሃል ወይ ከዓ ተንጠልጣሊ ከም ፍሬም ዓይነት እያ እዚኣ ኣብ እንዳፈለኛሞ ኣቑሪፅና ጥራሕና ንጥቀመላ እዚ ባዕልና ኢና ንሰርሖ ኩሉ እዚኣ ግን ኣበይና ንሰርሓ ኣብ እንዳፈለኛሞ ፅቡቅ ጌራ ብዓቐን ስለትስራሕ ብዓቐን ስለትቁረፅ እንዳፈለኛሞ ኢና ንሰርሓ ማለት እዩ መምቀሊት ቆፎ ትበሃል እዚኣ ኣላ ትናሓራይ
ስለዚ ንህብና ክህብትም ከሎ እንዳልዓልናያ ንኸይድ እንዳህደምናያ ክደክ ከሎ ከዓ እንዳጽበብናሉ ንኸይድ እዛ ቆፎ እዚኣ ብዓይኒ ንህቢ ፍትንቲ ቆፎ እያ ምክንያቱ ልክዕ ከምቲ ድኾን ጌርና ኢና ክንሰርሓ ሕጂ ድኾን እያ ስራሕታ ኣብ መወዳእታተን ዘድልያና እዚአን እየን እዚአን ጠዋሉ ብፈለኛ ሞ ይንስራሕ እንታይ ማለት እዩ ሕጂ ኣብ ከባቢና ብዘሎ ንብረት ኢና ንሰርሓ ማለት እዩ ኣይትርሕቕን እያ ኣብዛ ገዛና ባዕልና ንሰርሖ በቲ ፍልጠትና ማለት እዩ ሕጂ ኪኖው ክልሳ ሓሳብ ትምህርቲ ብግብሪ ከዓ ክንሰርሓ ስለ ዘለና እቲ ናይ መስርሒ ናውቲ ሻምብቆታት ኣዳሊና ኣለና ከምኡውን ወርወራት ኣዳሊና ኣለና ብሓባር ኮይና ከዓ ክንሰርሓ ኢና ብግብሪ ማለት እዩ ኣብ ሃገርና እዚ ዓይነት ቆፎ ንህቢ ኣብ ጥቕሚ ብምውዓል ኣብ መነባብሮኦም ለውጢ ዘምጽኡን ኣብነት ዝኾኑን ሓረስቶት እውን ንረብሓታት ጋብላዊ ቆፎ ብኸምስዕብ ይገልጽዎም ነዚ ብዕንጨትና ብጸብርና ዝስራሕ እሞ በኣና ዓቕሚ እቲ ደኣ ክንደይ ክሳራት ደሎ ንኽትገዞ 4,000 5,000 እዚኣ ክንደይ ትወፃ ብዕንጨይቲ ክንሰርሓ ከለና ወይ ብሻምብቆ ክንሰርሓ ከለና እንተውፀት 3-400 ምስ ሓፂና ምስ እግራ ስለዚ ህዝብና ነዚ ሳንዱቕ እዚ ዝያዳ ካብ ክልቲኡ ዝያዳ ንሓረስታይና ንድኻና ካብ ክልቲኡ ካብቲ ባህላውን ኣይቀደምኒ ካብዚ ዘመናውን ብዝያዳ እዚኣ ተገልግሎ ምክንያቱ ወፃኢ ብላን ልክዕ ከምቲ ዘመናዊ ከዓ እናፈተሽካ እናረኣኻ ርስሓት ድዩ ዓንኬል ገይሩ ዲሽም ገይሩ ንምፍታሹ ብቐረባ ብሓፂር ትሪኦ ከም ዘመናዊ እውን ክትገብራ ትኽእል ኢኻ መእገዲ ትመልሰላ ኣብኡ ኸላ ትገብራ ስለዚ ብክልተ ወገን ህዝብና ነዚ ተጠቂሙ ነዚ ኣብዚ ጌርናዮ ዘለና ርዩ ኩሉ ህዝብና ሓደ ንህቢ ክገብር ኣላቡ ወይዘሮ ለምለም ገብረ ዝግውን ሓንቲ ካብቶም ብመራኸቢ ብዙሓን ሃገርና ጥቕምታት ጋብላዊ ቆፎ ንህቢ ብምስማዕ ኣብ ቤታ በዓላ ቆፎ እትሰርሕ ዘላ እያ ምዝ ንጥፈት ብኸመይ ከም ዝኣተወትን ንኣሰራርሓ ናይዚ ቆፎን ክትገልጽ ከላ ቀደም ቆልዓ ከለኹ ንህቢ ነይርና ኣብ ገዛና ሓደ ቆፎ ንህቢ ባህላዊ ኣብ ገዛና ኣደይ ዝገበረቶ ቆፎ ነይሩ ሕጂ ኣብ እምሮይ ፀንሐ ማለት እዩ ኣብዚ ሕጂ ሰዓት ግን ኣብ ማስ ሚድያ ንህቢ ገይሮም ገለ ክሪኦ ከለኹ ዘመናዊ ኩሉ ግዜ ኣብ ውሽጠይ ይደፍኣኒ ነገር ኣሎ
دحري حدا خمعلتي منستر حرشة بزعبا نهبي قفو نهبي تقومو قال أبزقاز أولو زنبري زبناوي بحلاو خينو زبناوي بيجيك عاد سرح بزرخب كايا نقرات غيركا كبابي خابزلو نقرات غيركا سريحكا نهبي كتفرخ تخيل مستدارو أنا خا ناو سكي دي قبر سلم تاي تقمالو نعوس كقبر عليني بمبال حبريتان فوسد نعمل استريح الشهيدة بخمس منات بودات راح تسرح كويني تسمع النيرون عياب حنقول يكري خلاه دليت نهلون كلس قد دخبدن كوين سمع النيرون تحرك نسمعكوا مو كقبر عليني لخاص لازتبقصكم ولا حنتقم يقولون زيادة قال أنا عيني كوين السنين تاي تقمالو تعبا عديثاتنا الجو بغليلي وتو ماتريالس نورمال أكاوي خد اللون مكاوم تقم يقولون زخوان سب كسرح زدلي كجور زخنا كي تشجر كاب زياب مقباركس حنتي نجر غير كلا كم حنتي تشمو نزخوان نجر كأي فكان زيا غير كا دلك أنا نجر من قدها كم تي نبرة جزا خد جور كلا خفالات إن شاء الله كومي زيا خان نجر من قدها مس نجزها خان لسرح كيات خير دحر أفتين لا ينقع كل كذا حزام خا يكون كيتكا طريقهم لهاي متقبر قوم يعني درداني كيتكا لهاي متقبر زعبوا من الملا قال جزير توصل جزير عند وسطك ناي وسن سب ويكا ناي دكتور بعتي طرح كوين حسبت يكون دخونت ولا نسيتي كتقبر تخليها تسجم بزيبلو ناكم متوفير كا أسرحك ما عارف إن حرام تيخا نبلا خديها ثم حيشلو كلت كارها تنقول بيتسب كاري كل نجار معسر يكون نجار يلا مالي الطباوي تاشو ماتيس أقول كل تالو تأمني يوم جي صراحة يبلي إنك أي تبني امباركس علامة منيستر حرشة نص وكف حرستاي بوحدو حدا ويكلتا قفا نهبي كم زونن مقباري زبل طغمتات قابلاو قفا دما الزقن كاتاتولو زنحنا كابكونا كلهم حرستوت قابلاو قفا بمتقام أبتقوهم نابزولوش انفر بيت صحفة حرشة بمخاد زدل حبريتا وسيدوم أبيتهم بزرخبو مسارحيتات بمتقام تربحتي نايتي بمربح نهب زركب معرن كالئ فرياتن كخونون اللابام كابزت أنحى مرب تماهيركم كتكونوا تسفى أنا قبركم كلهم حارستات وإن تقابلوا وقفوا بمخان أم خعبات مهرت معر تراهم كتتصوتوا إنها تتسفخون أبزمت بخالق تحسوا خصام من الرخب بروح كنا